ኣስመራ ካብ ዝመደበሩ ስቱድዮ ኤሪ ቲቪ ዕዙዝ ሰላምታና ተቐበሉ። ዝኸበርኩም ተኸታተልቲ፣ ከመይ ተምስዩ? ዜናዊ መሰናዶና ዝፍለወሉ ሰዓት ኣኺሉ። ንሎሚ 24 ነሓሰ ሰዓት 9 ምሸት ዝተዳለወ ዜና ውሽጥን ወጻእን ሒዘልኩም ቀሪበ ዘለኹ ሻም ተወልደ። ንምክትታልኩም ብኽብሪ እናዓደምኩ ብቐንዲ ንእስታቱ ክጅምር። ኣብ ንዞባ ሎጎ ዓንሰባ ዘራእቲ ኣብ ጽቡቕ ደረጃ በጺሑ። ኣብ ንኡስ ዞባ ደቀምሓረ ዝርከባ ዲጋታት እኹል ማይ ኣዋህሊለን። ኣብ ንኡስ ዞባ ማይ ምነ ወፈራታት ምዕቃብ ማይን ሓመድን ይሰላሰል ኣሎ። ኣብ ማሊ ዕልዋ ዘካየደ ወተሃደራዊ ጉጅለ፣ እታ ሃገር ን3 ዓመታት ኣብ ትሕቲ ወተሃደራዊ መሪሕነት ክትጸንሕ ምዃና ኣፍሊጡ። ሩስያን ቱርክን ካልኣይ ገጽ መስርሕ ምርኻብ S-400 ጸረ ሚሳኤል ከካይዳ ተረዳዲአን። ጸሓፊ ጉዳያት ወጻኢ ኣሜሪካ ኣብ ሃገራት ማእከላይ ምብራቕ ዑደት የካይድ ኣሎ። ኣብ ንኡስ ዞባ ሎጎ ዓንሰባ ኣብ ወቕቲ ኣዝመራ ብዝወቕዐ ደሓን ዝኾነ መጠን ዝናብ ዝተዘርአ ዘራእቲ ኣብ ወርሒ ሓምለ ብዝረኸቦ ህጡር ዝናብ ኣብ ጽቡቕ ደረጃ በጺሑ ይርከብ። ወኪል ኤሪና መብራህቱ ኣሚነ ንዘዳለዎ ጸብጻብ ፍሩትን ዓንዶም ከተቕርቦ እያ። ኣብ ዞባ ጋሽ ባርካ ንኡስ ዞባ ሎጎ ዓንሰባ ሓረስቶት ዘካየድዎ እኹል ቅድመ ምድላዋት ምስ ሰናይ ክራማት ተደሚሩ ኣእካል፣ ጥረታትን ናይ ቅብኣን ዘራእትን ኣብ ደረጃ ምዕንባብ፣ ምጭሓምን ምውላድን ከም ዝበጽሐ ተሓቢሩ። ኣብ ወቕቲ ኣዝመራ ብዝተረኽበ ደሓን ዝኾነ መጠን ዝናብ፣ ዕፉን፣ መሸላ፣ ዳጉሻን ጣፍን ኣብ እዋኖም ከም ዝተዘርኡ ዝገለጸ ክኢላ ልምዓት ቡቕሊ ኣብቲ ንኡስ ዞባ ኣቶ ግደ ዘርእጋብር፣ ካብ መፋርቕ ወርሒ ሓምለ ጀሚሩ ብዝርግሐን መጠንን እኹል ዝናብ ስለ ዝረኸበ፣ ልዕሊ 90 ሚእታዊት ኣብ ጽቡቕ ከም ዝርከብ ኣፍሊጡ። ወርሒ ግንቦት ብጣዕሚ ጽቡቕ እዩ ነይሩ እቲ ኣዝመራ። ብኡ መሰረት ከኣ እቶም ክዝርኡ ዝኽእሉ ተዘሪኦም ጸኒሖም። ሕጂ ኣብ ወርሒ ሰነ ግን፣ እዛ ወርሒ ሰነ ግን ብምሉእ ዳርጋ ማይ ኣይረኸብናን ደው ኢሉ። ኣብ ገለገለ ክፋል ግን ሃርም ጸኒሑ ማለት እዩ። ኣብ ክፍላ ሓምለ ኸኣ ከምኡ ማለት እዩ። ብዘይ ምቁራጽ ካብ ክፍላ ሓምለ ክሳብ መወዳእታ ናይዚ ነሃሰ ዝጅምር፣ ምስዚ ነሃሰ ዘሎ እውን ደሓን ዝኾነ ዝናብ ረኺብና ማለት እዩ። ሕጂ ብኡ መንጽር ከኣ እቲ ዘራእትና ኣብ ደሓን ደረጃ እዩ ዝርከብ ዘሎ ማለት እዩ። በቲ ናይ ቅድም ዳ ገለገለ ክፋል ወላ ዋሕዲ ዝናብ እምበሮ እምበር፣ ሕጂ ግን ኣብ ጽቡቕ ደረጃ እዩ ዝርከብ። ሕጂ ከም ዕፉን እንተሪእና፣ ዕፉን ዳርጋ መብዛሕትኡ ኣብ ምጭሓም ይርከብ። ዳርጋ 90 ሚእታዊት ዕፉን ኣብ ጭሒሙ ይርከብ ኣሎ ማለት እዩ። ዳጉሻ ምውላድ፣ ጣፍ እውን ከምኡ ኣብ ምውላድ፣ ዓይኒ ዓተር፣ ባልደንጓ፣ እዚኦም ኩሎም ኣብ ምዕንባብ ይርከቡ ኣለዉ። ኣቶ ግደ ኣስዒቡ፣ ኣብ ምምሕዳራት ከባቢ መቐርካን ደብርን ብዝናብ ክራማትን መስኖን ዝለምዕ ምሩጽ ዘርኢ ስርናይን ኣስታት 500 ኩንታል ዘመናዊ ድኹዕን ን110 ሓረስቶት ከም እተዓደለ ብምሕባር፣ ኣብቲ ንኡስ ዞባ ዛጊት ዝኾነ ዘሰክፍ ተርእዮ ባልዕ ከም ዘየለ ኣብሪሁ። ኣብ ክልተ ቦታ ናይ ምብዛሕ ዘርኢ ስርናይ ክህልወና ከሎ፣ እዚ ዘርኢ ስርናይ ሕጂ ብክልተ ዓይነት፣ ብክልተ መንገዲ ኢና ንሕና ሒዝናዮ። ሓደ ብክረምታዊ፣ ካልኣይ ነገር ከኣ ብመስናዊ። ብመስናዊ ኣብ ደብሪ፣ ብክረምታዊ ከኣ ኣብ ምምሕዳር ከባቢ መቐርካ ማለት እዩ ነካይዶ ኣለና። እዚ ብሓፈሻ እዚ ምብዛሕ ምሩጽ ዘርኢ ን110 ሓረስቶት ዓዲልናዮ። ከባቢ ናይ 14 ኩንታል ዓዲልና፣ ኣብ ደብሪ እውን ናይ 2 ኩንታል ዝኸውን ዓዲልና ማለት እዩ። ብሓፈሻ እዚ ዘርኢ ስርናይ ኣብ ደሓን ደረጃ እዩ ዝርከብ። ገለ ገለ ሸለልትነት ናይ ሓረስቶት ኣሎ፣ ዘይምጽህያይ እምበር፣ ኣብ ብቑሉ ክትሪኦ ከለኻ ብጣዕሚ ጽቡቕ እዩ። ግን ምስቲ ብዝሒ ማይ ይኹን ካልእ ማይ እውን ብዘይ ምቁራጽ እቲ ዝሃረሞ እውን ተደጋጋሚ ምስ ማይ ነበረ እውን ኣብቲ ምጽህያይ እውን እቲ ሓረስታይ ክጽህዮ ኣይከኣለን። ኣመሓዳሪ ንኡስ ዞባ ሎጎ ዓንሰባ ኣቶ ኣብርሃም ሓጎስ ብግዲኡ፣ ህዝቢ ተወዲቡን ምስ ሞያውያን ሕርሻ ተወሃሂዱን ኣቐዲሙ ዘካየዶ ንጥፈታት ምዕቃብ ሓመድን ማይን ዘጠቓልል ቅድመ ምድላዋት ኣብ ዝተረኺቡ ዘሎ ውጽኢት ዓቢ ኣስተዋጽኦ ከም ዝገበረ ገሊጹ። ሓረስቶት ብወገኖም፣ ሳላ ዓቲቦም ዝሰርሑን ጽቡቕ ዝናብ ዝረኸቡን ዘራእቶም ዛጊት ኣብ ዘተኣማምን ደረጃ ከም ዝበጽሐ ብምጥቃስ፣ ምሩጽ ዘርኢ ስርናይ ብሰፊሑ ንምትእትታው ዘለዎም ድልውነት ኣረጋጊጾም። ሎሚ ዓመትሲ ፍሉይ ዓመት እያ ንኽብሎ ዝኽእል። ዘይተደልደለ ወይ ከኣ ዘይተደኩዐ የለን። ዓቕሚ ዘለዎ፣ ብፍላይ እዚ ማሕረስ እዚ ኩሉ እዚ ሕጂ ትሪኦ ዘለኻ፣ ኣርባዕተ ግዜ ሓሙሽተ ግዜ ዘይተሓርሰ ግራት የለን። ኩዒትና ኮስኲስና፣ ኣብ ጭሕሚ ሰገን ሓሊፉ ኣብ ጭሕሚ በጺሕና ኣላ። ንህሉ ንሆየ መስቀል ክንበልዖ ኣብ ኣፍና ክበጽሕ ንጽበዮ ኣለና። ኣብቲ ንኡስ ዞባ ሎሚ ዓመት ካብ ዝተሓርሰ ኣስታት 5880 ሄክታር፣ 4820 ሄክታር ዕፉን፣ መሸላ፣ ዳጉሻን ጣፍን፣ ዝተረፈ ድማ ስገም፣ ስርናይን ጥረታትን ከም ዝተዘርአ እቲ ዝተረኽበ ሓበሬታ የነጽር። ኣብ ንኡስ ዞባ ደቀምሓረ ኣብ ወርሓት ሓምለን ነሓሰን ብዝወቕዐ ንቡርን ልዕሊ ንቡርን መጠን ዝናብ ካብተን በብኸባቢኡ ዝተሃንጻ 12 ዲጋታትን ትሽዓተ ራህያታትን እተን ዝበዝሓ እኹል ማይ ክኽዝና እንከለዋ፣ ገለ ድማ ሓደጋ ምፍራስ ከም ዘጋጠመን ተሓቢሩ። ክኢላ ልምዓት መስኖ ኣብቲ ንኡስ ዞባ ኢንጂነር ቢንያም ደበሳይ ንኤሪና ኣብ ዝሃቦ ሓበሬታ፣ ኣብቲ ንኡስ ዞባ ካብ መፋርቕ ወርሒ ሓምለ ዝሃርም ዘሎ ዝናብ ኣብ ምምላእተን ዲጋታትን ምህብታም ትሕተ ባይታዊ ማይን ዓብዪ ኣስተዋጽኦ ከም ዝገበረ ገሊጹ። ዝበዝሓ ካብተን ዲጋታትን ራህያታትን ኣብ ልምዓት ጀርዲንን ምስታይ ጥሪትን ዘገልግላ ምዃነን ጠቒሱ ድማ፣ ኣብ ከባቢአን ንዝርከብ ዒላታት ማይ ኣብ ምህብታም እውን ልዑል ግደ ከም ዘለወን ሓቢሩ። ኣካያዲ ስራሕ ሓውሲ ከተማ ማይ ዕዳጋ ኣቶ ኣወልኬር ዓሊ ድማ፣ ኣብ ከባቢኦም ዝተሃንጸት ዲጋ ነቲ ክራማት ጥራይ ተጸቢኻ ዝካየድ ዝነበረ ንጥፈታት ልምዓት ጀርዲን ኣብ ምምዕባልን ካብ ክልተ ክሳብ ሰለስተ ግዜ እቶት ኣብ ዓመት ንኸፍርዩን ከም ዝሓገዘት ኣብሪሆም። ሎም ዘበን ክራማት ኣብ ንኡስ ዞባ ደቀምሓረ ዛጊት ልዕሊ 467 ሚሊ ሜተር ዝናብ ተመዝጊቡ ከም ዘሎ ሰነዳት ጨንፈር ሚኒስትሪ ሕርሻ የነጽር። ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ፣ ለበዳ ኮሮና ቫይረስ ንምክልኻል ብዝወጸ መምርሒ ንዝተኾልፈ ናይ ትምህርቲ ግዜ ንምትካእ፣ ክሊማ እቲ ዞባ ኣብ ግምት ብምእታው፣ ኣብ ኣሕደርቲ ኣብያተ ትምህርቲ ንኡስ ዞባ ደቀምሓረ ንዝመሃሩ ዘለዉ ተምሃሮ 11 ክፍሊ ብምብጻሕ፣ ረኺቦሞ ንዘለዉ ዕድል ብግቡእ ክጥቀምሉ ኣዘኻኺራ። ኣብቲ ብ21 ነሓሰ ዝተኻየደ ወይዘሮ ኣስመረት፣ ኩሉ ዝካየድ ዘሎ ጻዕሪ ብቑዕ በዓል ራእይ ሃገራዊ መንእሰይ ብምኹስኳስ ድልዱል ሰረት ምዕባለ ምንጻፍ ምዃኑ ብምጥቃስ፣ ተምሃሮ ነዚ ዕላማ እዚ ብግቡእ ተገንዚቦም ኣብ ትምህርቶም ሓያላትን ተወዳደርትን ክኾኑ ጸዊዓ። ሓላፊት ትምህርቲ ኣብ ንኡስ ዞባ ደቀምሓረ መምህር ርግበ ክፍለ ብወገና፣ እቶም ተምሃሮ ሰብ ዕላማ ከም ዝኾኑ ብግብሪ ከም ዘመስከሩ ብምሕባር፣ ህዝብን ምምሕዳርን ከተማ ደቀምሓረ ዝገብሩሎም ምትብባዕን ምትሕብባርን ነዚ ዘደንፍዕ ምዃኑ ገሊጻ። ሓላፊ ጨንፈር ሚኒስትሪ ትምህርቲ ዞባ ሰሜናዊ ቀይሕ ባሕሪ መምህር ረሺድ መሓመድ ዑስማን ድማ፣ መደብ ትምህርቲ ብግዜ ተቐሚሩ ዝወሃብ ብምዃኑ፣ ኣምር ግዜ ኣብ ትምህርቲ ወሳኒ ከም ዝኾነ ብምጥቃስ፣ መምህራንን ኣለይትን ንዘርእይዎ ዘለዉ ተገዳስነት ሞጊሱ። ተምሃሮ 11 ክፍሊ ተቋሪጹ ንዝጸንሐ ትምህርቶም ክቕጽሉ ብዝወጸ መምርሒ መሰረት፣ ኣብ ዞባ ሰሜናዊ ቀይሕ ባሕሪ ብዘሎ ወቕቲ ሃሩር ተምሃሮ ሸውዓተ ናይ ካልኣይ ደረጃ ኣብያተ ትምህርቲ ናይቲ ዞባ፣ መንግስቲ ብዝሽፍኖ ወጻኢታት ትምህርቶም ኣብ ኣሕደርቲ ኣብያተ ትምህርቲ ንኡስ ዞባ ደቀምሓረ ይከታተሉ ከም ዘለዉ ይፍለጥ። ኣብ ንኡስ ዞባ ማይምነ ምምሕዳር ከባቢ መቓብር ጻብላን ሓውሲ ከተማ ማይምነን ማይን ሓመድን ኣብ ምዕቃብን ዝተበላሸወ መስመር መጓዓዝያ ኣብ ምጽጋንን ዘተኮረ ወፈራዊ ስራሕ ተኻይዱ። ኣብ ምምሕዳር ከባቢ መቓብር ጻብላ ብዝተኻየደን ልዕሊ 270 ጉልበት ሰብ ዝተሳተፎን ዕዮ፣ ኣብ ዓዲ ሕዱግ እትርከብ ዲጋ ካብ ድበት ንምክልኻል ከትርታት ክስራሕ እንከሎ፣ ብጠቕላላ ልዕሊ 4000 ፈልስታት ዒቃን ጎሞራን ተተኺሉ። እታ ዲጋ ምንጪ ዝስተ ማይ ሰብን ጥሪትን ኣብ ርእሲ ምውሓስ፣ ኣብ ትሕቲኣ ዝርከብ መሬት ኣብ ምልማዕ እውን ኣስተዋጽኦ ትገብር ከም ዘላ ተሓቢሩ። እዚ ከምዚ ኢሉ እንከሎ፣ ህዝቢ ምምሕዳር ሓውሲ ከተማ ማይምነ ብዝናብ ተበላሽዩ ንምንቅስቓስ ሰብን ተሽከርከርትን ጸገማት ክፈጥር ዝጸንሐ ጎደናታት ጸጊኖም። ኣብ ደቡባውን ሰሜናውን ቀይሕ ባሕሪ ሃገራዊ ማሕበር ሓርበኛ ስንኩላን ኲናት ኤርትራ፣ ትካል መፍረ ደርሁ ፋንሳልን ነበርቲ ምምሕዳር ከባቢ ለዓይተንን ንጽጉማት ወገናት ሓገዝ ለጊሶም። በዚ መሰረት፣ ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ጨንፈር ዞባ ደቡባዊ ቀይሕ ባሕሪ ንጽጉማት ኣባላቱ ገንዘባዊ ደገፍ ገይሩ። ኣብ ዞባ ሰሜናዊ ቀይሕ ባሕሪ ንኡስ ዞባ ጊንዳዕ ዝርከብ ትካል መፍረ ደርሁ ፋንሳል ዋጋ 50,000 ናቕፋ ዝግመት ዝተፈላለየ ዓይነታት መግብን ናውቲ ጽሬትን ንጽጉማት ስድራ ቤታት ለጊሱ። ብዘይካዚ፣ ትካል መፍረ ደርሁ ፋንሳል ብ23 ነሓሰ ኣብ መስመር ነፋሲት ደቀምሓረ ኣብ መደባት ህንጻዊ ልምዓት ተዋፊሮም ንዘለዉ ኣባላት ሓይልታት ምክልኻል ኤርትራን ኣባላት ኩባንያ ህንጻ ሰገንን ናይ ምሳሕ እንግዶት ከም ዝገበረ ወኪል ኤሪና ሓቢሩ። ብኻልእ ወገን፣ ነበርቲ ምምሕዳር ከባቢ ለዓይተን ኣብ ከባቢኦም ንዝርከቡ ጽጉማት ወገናት 36 ኩንታል እኽሊ ሓገዝ ኣበርኪቶም። ክቡራት ተዓዘብትና፣ ድሕሪ እዚ ሓጻር መሰጋገሪት ኣህጉራዊ ዜና ሒዘ ክምለሰኩም እየ። ንምክትታልኩም ደጊመ ብኽብሪ ዕድም። ኣብ ማሊ ዕልዋ ዘካየደ ወተሃደራዊ ጉጅለ፣ እታ ሃገር ንሰለስተ ናይ መሰጋገሪ ዓመታት ኣብ ትሕቲ ወተሃደራዊ መሪሕነት ክትጸንሕ ምዃና ኣፍሊጡ። እቲ ወተሃደራዊ ሓይሊ ነዚ ዝገለጸ ትማሊ 23 ነሓሰ ምስ ወከልቲ ቁጠባዊ ምትእኽኻብ ኣባል ሃገራት ምዕራብ ኣፍሪቃ ማለት ኤኮዋስ ኣብ ከተማ ባማኮ ኣብ ዘካየዶ ርክብ እዩ። ኩነታት ማሊ ሰላማዊ ፍታሕ ክረክብ ጻዕርታት ከካይድ ዝጸንሐ ቁጠባዊ ምትእኽኻብ ሃገራት ምዕራብ ኣፍሪቃ፣ ድሕሪ እቲ ዕልዋ ንማሊ ምስ ኣባላቱ ዝኾና ሃገራት ዘራኽባ ናይ ኣየርን መሬትን ዶባት ክዕጾ ምውሳኑ ይፍለጥ። ብዘይካዚ ነታ ሃገር ንዝግበር ፋይናንሳዊ ደገፍ ከም ዘቋርጾ ክሕብር እንከሎ፣ ኣብ ልዕሊ እቲ ዕልዋ ዘካየደ ሓይሊ እውን እገዳ ከጽንዕ ምዃኑ ኣረዲኡ። እዚ ኣብ ማሊ ዝተኻየደ ወተሃደራዊ ዕልዋ መንግስቲ ካብ ውድብ ሕቡራት ሃገራትን ካልኦት ወገናትን ኮነኔ ይገጥሞ ከም ዘሎ ይሕበር። ኣብታ ሃገር ዕልዋ መንግስቲ ክካየድ እዚ ናይ ዝሓለፈ ሰሙን ናይ ፈለማ ከም ዘይኮነ ጸብጻባት ይጠቕሱ። ሩስያን ቱርክን ካልኣይ ገጽ መስርሕ ምርኽኻብ S-400 ጸረ ሚሳይል ከካይዳ ከም እተረዳድኣ ሰብ መዚ ሩስያ ሓቢሮም። ቀዳማይ ክፋል ናይቲ ስትራቴጂካዊ ኣጽዋር ኣብ መፋርቕ 2019 ዝተረከበት ቱርኪ፣ ካልኣይ ክፋሉ ኣብ ዝመጽእ ዓመት ክትርከቦ ምዃና እቶም ሰበ ስልጣን ገሊጾም ኣለዉ። ቱርኪ ነቲ 2.5 ቢልዮን ዶላር ዝዋግኡ ዝተራቐቐ ኣጽዋር ንምሽማት ኣብ 2017 ምስ ሩስያ ከም እተሰማምዐት ጸብጻባት የረድኡ። ልዕሊ 400 ኪሎ ሜተር ርሒቑ ንዘሎ ዕላማ ከምክን ከም ዝኽእል ዝግለጽ ጸረ ሚሳይል S-400 ቱርኪ ክትውንኖ ከም ዘይብላ ኣሜሪካ ክትቃወም ጸኒሓ። እንተኾነ ግን ቱርኪ እቲ ኣጽዋር ወተሃደራዊ ዓቕማ ካብ ምድንፋዕ ሓሊፉ ንኻልእ ዕላማ ከም ዘይትጥቀመሉ እያ እትሕብር። ቻይናን ህንድን ኣቐዲመን ነቲ ኣጽዋር ዝወነና ሃገራት ምዃነን ወተሃደራውያን ጸብጻባት የረድኡ። ጸሓፊ ጉዳያት ወጻኢ ኣሜሪካ ማይክ ፖምፔዮ ኣብ ሰለስተ ሃገራት ማእከላይ ምብራቕ ከምኡውን ሱዳን ዑደት የካይድ ኣሎ። ዕላማ እቲ ናይ ሓሙሽተ መዓልታት ዑደት ኩሉ መዳያዊ ዝምድና ኣሜሪካ ምስተን ሃገራት ንምድንፋዕ ምዃኑ ተገሊጹ። ዑደቱ ብእስራኤል ዝፈለመ ጸሓፊ ጉዳያት ወጻኢ ማይክ ፖምፔዮ ምስ ቀዳማይ ሚኒስተር ቤንያሚን ነታንያሁ ተራኺቡ ኣብ ዝተፈላለዩ ጉዳያት ከም እተዘራረበ ተሓቢሩ። ማይክ ፖምፔዮ ዑደቱ ናብ ሕቡራት ኢማራት ዓረብ፣ ባሕሬንን ሱዳንን ክቕጽል ምዃኑ ተፈሊጡ ኣሎ። ሎሚ 24 ነሓሰ ኣብ ደቡባዊ ሸነኽ ፊሊፒንስ ብዝተኻየደ ማንታ መጥቃዕትታት ቦምብ ሓሙሽተ ወተሃደራት ዝርከብዎም ብውሕዱ 14 ሰባት ከም እተቐትሉ ማዕከናት ዜና ንሰብ መዚ እታ ሃገር ብምጥቃስ ኣቃሊሐን። በቲ ኣብ ደሴት ጆሎ ዝተፈጸመ መጥቃዕትታት ህሱያት ዝርከብዎም ልዕሊ 70 ቆሲሎም ብምህላዎም ቁጽሪ ምዉታት ክዛይድ ከም ዝኽእል ብኣግኡ ተኣሚቱ ኣሎ። ዛጊት ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ፣ ኣብታ ደሴት ዝንቀሳቐሱ ብኣቡ ሳያፍ ዝፍለጡ ምስ ዳዕሽ ምትእስሳር ዘለዎም ሽበራውያን ዕጡቓት ክኾኑ ከም ዝኽእሉ ግምታት ኣሎ። ኣብታ ደሴት ኣብ ወርሒ ጥሪ 2019 ብዝተኻየደ ተመሳሳሊ መጥቃዕቲ ህይወት 21 ሰባት ከም ዝጠፍአ ጸብጻባት የዘኻኽሩ። መንግስቲ ፊሊፒንስ ነቶም ግብረ ሽበራውያን ንምድምሳስ ሰራዊት ኣዋፊሩ እኳ እንተሎ፣ እቲ ወተሃደራዊ ስጉምቲ ዛጊት ኣድማዒ ውጽኢት ከም ዘይተረኽቦ ምስቲ ከባቢ ቅርበት ዘለዎም ወገናት ይሕብሩ። መንግስቲ ደቡብ ኮርያ ኣብ ከተማ ሶል ዕለታዊ ዝምዝገብ ዘሎ ልዑል መጠን ሓድሽ መልከፍቲ ንምቁጽጻር፣ ካብ ሎሚ 24 ነሓሰ ኣብ ዕጹው ይኹን ክፉት ህዝባዊ ቦታታት ናይ ኣፍንጫን ኣፍን መሸፈኒ ምውዳይ ግድነታዊ ዝገብር ሓድሽ ሕጊ ኣውጺኡ። እዚ ስጉምቲ እዚ ኣካል ናይቲ ኣብ መላእ እታ ሃገር ጸኒዑ ዝጸንሐ ፖሊሲ ማሕበራዊ ምርሕሓቕ ክተርር ዝወሃብ ዘሎ ውሳነ ምዃኑ ድማ ተገሊጹ። ምምሕዳር ከተማ ሶል ካብ ዝሓለፈ ወርሒ ግንቦት ኣትሒዙ ኣገልግሎት ህዝባዊ መጓዓዝያን ታክስን ዝጥቀሙ ናይ ኣፍንጫን ኣፍን መከላኸሊ ክኽደኑ ዝእዝዝ ሕጊ ኣጽኒዑ ነይሩ እዩ። ብመሰረት ጸብጻባት ጥዕና ኣብ ደቡብ ኮርያ ኣብ ዝሓለፈ 24 ሰዓታት ምስ ዝተመዝገበ 266 ሓድሽ መልከፍቲ ደሚርካ ብጠቕላላ ልዕሊ 17,600 ሰባት ብኮሮና ቫይረስ ክልከፉ እንከለዉ ልዕሊ 300 ድማ ሞይቶም። ካብ ግብጺ ተበጊሱ ናብ ዮርዳኖስን ሶርያን ኣብ ልዕሊ ዝዝርጋሕ መስመር ሻምብቆታት ባህርያዊ ጋዝ ዓረብ ትማሊ 23 ነሓሰ ብዘጋጠመን ዛጊት ጠንቁ ዘይተነጸረን ሓደጋ ኖትግን ባርዕን ኣብ ሰፊሕ ክፋል ሶርያ ሓደጋ ምቁራጽ ሓይሊ ኤሌክትሪሲቲ ከም ዝሰዓበ ተሓቢሩ። እቲ ንሸነኽ ሰሜናዊ ምዕራብ ካብ ከተማ ደማስቆ ኣብ ዝርከብ ከባቢታት ዘጋጠመ ኖትጊ ብሽበራዊ መጥቃዕቲ ከም ዝወረደ እዮም ሰብ መዚ ሶርያ ዝገልጹ ዘለዉ። ኣብዚ እዋን እዚ መብዛሕትኡ ቀረብ ሓይሊ ኤሌክትሪሲቲ ተቋሪጽዎ ዝጸንሐ ቦታታት ዳግማይ ምሉእ ቀረብ ከም ዝረክብ ተገይሩ ምህላዉ እዮም እቶም ሰብ መዚ ዝሕብሩ። ኣብ 2013 ተቓወምቲ ሓይልታት ሶርያ ኣብ ልዕሊ እቲ መስመር ባህርያዊ ጋዝ ብዘካየድዎ ደብዳብ ከቢድ ብረት ኣገልግሎት ሓይሊ ኤሌክትሪክ ኣብ መብዛሕትኡ ክፋል ሶርያ ተቋሪጹ ምንባሩ ጸብጻባት ይዝክሩ። ኣብ ምብራቓዊ ሸነኽ ሰላማዊ ውቅያኖስ ዝተበገሰ ማዕበል ላውራ ትማሊ 23 ነሓሰ ኣብ ደሴታውያን ሃገራት ማእከላይ ኣሜሪካ ሰብኣውን ንዋታውን ዕንወት ከም ዘውረደ ተቓሊሑ። በቲ 120 ኪሎ ሜተር ኣብ ሰዓት ብዝሕምበብ ህቦብላ ዝተሰነየ ትሮፒካዊ ማዕበል ኣብ ሪፖብሊክ ዶሚኒካን ሄይትን ብውሕዱ 10 ሰባት ከም ዝሞቱ ክግለጽ እንከሎ፣ ሓያል ኣባይትን ካልእ ትሕተ ቅርጽን እውን ከም ዝዓነወ ተሓቢሩ። እቲ ባህርያዊ ሓደጋ ብዘስዓቦ ብርቱዕ ዝናብ ድማ ሰፊሕ ክፋል እተን ሃገራት ከም ዘዕለቕለቐ ተገሊጹ። ትሮፒካዊ ማዕበል ላውራ ናብ ወሰናስን ክፍለ ሃገር ሉዊዚያና ናይ ሕቡራት መንግስታት ኣሜሪካ ገጹ የምርሕ ምህላው ዝሕብሩ ጸብጻባት ሜትሮሎጂ፣ መንግስቲ ኣሜሪካ ኣብ ፖርቶሪኮን ወሰናስን ሉዊዚያናን ህጹጽ ናይ እዋን ሓደጋ ድንጋገ ኣዊጁ ኣሎ። ንሎሚ ሰኑይ 24 ነሓሰ ምሸት ዝተዳለወ ዜና መሰናዶ ኣብዚ ዛዚሙ ኣሎ። ብሩኽ ምሸት።